ኣብ ዞባ ደቡብ ንኡስ ዞባታት መንደፈራ፣ ድባርዋ፣ ዓዲ ዃላ፣ ዓረዛ፣ ማይ ድማን ማይ ምነን ዝነጥፉ 42 ኣባላት ክፍሊ ኣታዊ ውሽጢ ሃገር ስርሖም ብጽፈትን ብኣድማዕነትን ክትግብሩ ዝሕግዞም ኣብ ኣዋጅን ሕጋጋትን ግብርን ቀረጽን ከምኡውን መዛግብቲ ሕሳብ ዘተኮረ ስልጠና ቀሲሞም ብ10 ሕዳር ተመሪቖም። ኣብቲ ኣጋጣሚ ዳይሬክተር ጨንፈር መጽናዕትን ስልጠናን ክፍሊ ኣታዊ ውሽጢ ሃገር ኣቶ የማነ በራኺ ኣብ ዘስምዖ ቃል፣ እቲ ስልጠና ምጽራይ ግብሪ፣ መሰረታዊ ኣምር ትካላትን ሕሳብን፣ ኣተዓቓቕባ መዛግብትን ሰነዳትን፣ ኣቀባብላ ተገልገልትን ናይ ስራሕ ስነ ምግባርን ከም ዘጠቓልል፣ እዚ ድማ ዓቕሚ ኣባላት ክብ ኣቢሉ ግብሪ መንግስቲ ኣብ ግዜኡ ብጽፈት ንምእካብ ሓጋዚ ከም ዝኸውን ጽኑዕ እምነቱ ገሊጹ። ዳይሬክተር ጨንፈር ክፍሊ ኣታዊ ውሽጢ ሃገር ዞባ ደቡብ ኣቶ ሙሳ መሓመድ ብወገኑ፣ ሰልጠንቲ ፍልጠትን ብቕዓትን ደሊቦም ኣብ ስርሖም ርእሰ ምትእምማን ብምጥራይ ውጽኢታዊ ስራሕ ንኽዓሙ ስልጠናታት ሓጋዚ ስለ ዝኾነ ብሰፊሑ ክስርሓሉ ምዃኑ ሓቢሩ። ሰልጠንቲ ብግዲኦም ዝቐሰምዎ ትምህርቲ ንዝነበሮም ኣፍልጦ ክብ ኣቢሉ፣ ኣብ ስሉጥነት ኣተኣኻኽባ ግብሪ ደራኺ ተራ ከም ዝህልዎ ብምምልካት፣ ንዝበለጸ ውጽኢት ኣብ መጻኢ ተመሳሳሊ ስልጠናታት ክውደብ ዘለዎም እምነት ገሊጾም። ኣብ መዛዛሚ ሓላፊ ምምሕዳርን ፋይናንስን ዞባ ደቡብ ኣቶ ክብሮም ንርኣዮ፣ ምምሕዳር ዞባ ንጥፈታት ኣታዊ ውሽጢ ሃገር ንምዕዋት ብምሉእ ዓቕሙ ከም ዝተሓባበር ብምርግጋጽ፣ ሰልጠንቲ ኣብ ቦታኦም ምስ ዘለዉ ኣመሓደርትን ሓለፍትን ብምርድዳእ፣ ግብሪ መንግስቲ ካብ ዝደቐቐ ክሳብ እቲ ዝዓበየ ኣብ ምእካብ ክጽዕሩ ኣተሓሳሲቡ። ኣብ ዝሓለፈ ወርሒ መስከረም እውን ካብ ንኡሳን ዞባታት ደቀምሓረ፣ ዓዲ ቀይሕ፣ ሰንዓፈን ሰገነይትን ዝተዋጽኡ 32 ኣባላት ኣታዊ ውሽጢ ሃገር ተመሳሳሊ ስልጠና ተዋሂቡ ምንባሩ ይዝከር።